እንተኾይኑ ንጓል ዝተሓሰመ ወዲ ካብቶም ብዙሓት እቲ ሓደ ኣነ እየ። እሞ ኸኣ ባዕሉ ቀሪቡ ባዕሉ ዝገድፍ ተኣምራዊ ወዲ ተባዕታይ እየ። ብመጀመርታ ሹመይ ዊልያም እየ ዝበሃል። ስመይ ብጣዕሚ እየ ዝፈትዎ። ሓደ ሓደ ሰባት ብዘለዎም ነገር ብሃፍቶም እንትምክሑ፣ ኣነ ኸኣ ብሹመይ ይምካሕ። ንምንታይ እየ ዝምክሐሉ ንባዕለይ እውን ኣይፈልጦን። ብሓፈሻ ግና ንሽመይ ብጣዕሚ እየ ዝፈትዎ። ብፍላይ ከኣ ደቂ ኣንስትዮ ዊሊ እናበላ እንትጽውዓኒ ነቲ ሹመይ ዝያዳ ይፈትዎ። ኣነ ኣብ ህይወተይ ብዙሕ ጭንቀት ዘይፈቱ፣ ብነጻነት ክነብር ዝደሊ ሰብ እየ። ኩሉ ግዘ ንስርሐይ ቅድማ ሂበ፣ ንኹሉ ምንቅስቃሰይ ድሕሪ ስርሐይ ገይረ ይጓዓዝ። ኣብ ህይወተይ ብዝተኻእለኒ መጠን ሕጉስ ኮይነ ንኽነብር እየ ዝጽዕር። መብዛሕትኡ ግዘ ኸኣ ይሳኸዐለይ። ሕጉስ ንምዃን ምኽንያታት ኣይኮንኩን ዝጽበ፣ ኣነ ባዕለይ እየ ናብቲ ሓጎስ ዝኸይድ። ናብ ዘለዎ ኸይደ ኸኣ ሓጎሰይ ወኒነ ሕጉስ ይኸውን። ዝበዝሕ ግዘ ፍሽኽሽኽ ኢለ እናሰሓቅኩ እየ ዝረአ። ብዙሕ ሰብ እውን ንፍሽኽታይ ሪኦም ኩሉ ነገር ተማሊኡለይ ዝነብር ምንም ዘይጎለኒ ይመስሎም። ኣነ ግና ከምኡ ኣይኮንኩን። ኣብ ህይወተይ ብዙሓት ዝጎደሉኒ ነገራት ኣለዉ። ንዕኦም ንድሕሪት ገዲፈ እየ ፍሽኽታ ዝመርጽ። ብዓብዩ ግና ንሓጎስ መንቀሊኡ ገንዘብ ወይ ሃፍቲ ኣይኮነን ኢለ ስለ ዝኣምን፣ ንምሕጓስ ኩሉ ነገር ክማልአለይ ይጽበይን። ጥራሕ ብዝረኸብክዋ ንእሽተን ኣጋጣሚ ብምሕጓስ ንዝዓበየ ጸገመይ ይሽፍኖ። ኣብ ህይወተይ ዝኾነ ዓይነት ጸገም እንተጋጢሙኒ፣ ካብ ኣብ ሰብ ዝሽፈን ኣብ ሰሓቐይ እንተዝሽፈን ይመርጽ። ኩሉ ነገረይ ብውሽጠይ ዓቑረ ብምሓዝ ብደገይ ሕጉስ ኮይነ ክረአ ይመርጽ። ማንም ይኹን ማንም ሰብ ጉድለተይን ጸገመይን ክፈልጦ ኣይደልን እየ። ምኽንያቱ እውን ከዓ ኣብዚ ሕዚ ዘለናሉ ግዘ ዝእመን ሰብ ስለ ዘየለ እዩ። ናይ ሎሚ ሰብ፣ ሰብ ኣሚንካ ጸገምካ እንትትነግሮ በቲ ጸገምካ ገይሩ ብምእታው እዩ ካሊእ ጸገም ዝውስኸልካ። በዚ ነገር እዚ ከዓ ጸገመይን ጉድለተይን ንውሽጠይ ገይረ ሰሓቕ ይመርጽ። ኣነ ሓንቲ ዝነበረትኒ ንባዕለይ እውን ክገድፋ ዝደሊ ነገር መስተ ጥራሕ እያ። ኣብ ከባቢየ ሰብ ስለ ዘይብለይ መብዛሕትኡ ግዘ ንባዕለይ ኣብ መስተ እየ ዝሓብኦ። ካብ ስራሕ ከባቢ 11 ሰዓት እንትወፅእ ገዛ ኣትየ ንእሽተን ብምዕራፍ ኣምሼ ናብ እንዳ መስተ ወፅየ ስትየ ምሺ። እዚ ነገር መዓልታዊ ስርሐይ እዩ። ናይ ግድን እየ ምሸት ምሸት እናወፃኹ ዝሰቲ። እዚ ዝገብረሉ ምኽንያት እውን ሓጎሰይን ነፃነተይን ኣብኡ ስለ ዝረኽቦ እዩ። ኣነ በይነይ እየ ዝነብር። ካብ ወለደይ ካብ ዝፍለ ብርከት ዝበሉ ዓመታት እዮም ኣሕሊፎም። ኣብ ወለደይ ብዙሕ ሓጎስ ኣይነበረንን። ወለደይ እንትበዝሕ ብጣዕሚ መኽረርቲ ብምዃኖም መዓልቲ መዓልቲ ኣተኻ ወፀኻ እናበሉ እዮም ዝቆፃፀሩኒ። በዚ ኸዓ ኣነ ሕጉስ ኣይነበርኩን። ከም ዕድል ኮይኑ እውን ስራሕ ይረክብ እሞ ኣብ 20 ዓመተይ ካብ ወለደይ ተፈልየ ገዛይ ተኻርየ ምንባር ጀመርኩ። ካብ ወለደይ ምስ ተፈለኹ ብዝተወሰነ መልክዑ ካብ ዝነበረኒ ጭንቀት ተገላጊለ ደሓን ኮይነ። ንስርሐይ ብኣግባቡ እንዳሰራሕኹ ንህይወተይ ይመርሕ። ኣብ ህይወተይ ሓንቲ ግዜ እየ ናይ ፍቕሪ ህይወት ኣሕሊፈ። ንሳ እውን ናይ 10ይ ክፍሊ ተምሃራይ እናሃለኹ እዩ ነይሩ። ንሓንቲ ምልክዕቲ መማህርተይ ብጣዕሚ የፍቅራ እሞ ቀስ ብቐስ ክቐርባ ብምግባር ጽቡቕ ምሕዝነት ፈጠርና። መቸም ዝኾነ ይኹን ርክብ ምሕዝነት ኢሉ እንድዩ ዝጅምር። ኣነ እውን ምስዛ ጓል ኣብ ዝሓፀረ እዋን ጽቡቕ ምሕዝነት ፈጢረ ጽቡቕ ተቐራረብና። ኣብ ዝደለየቶ ኩሉ ግዘ ኣብ ጎና እየ። ብዙሓት ነገራት ከዓ ብሹማ ገበርኩላ። ንሕድሕድ ዝገብረላ ነገራት ንሳ ከም ውዕለታ እያ ትቖጽሮ ነይራ። ኣነ እውን ነዚ ነገር ምስ ተረዳእኹ ፍቕራዊ ሕቶ የቕረብኩላ። ንሳ እውን መጀመርታ ዘፍቀረትኒ መሲሉኒ ዋላ እኳ እንተነበረ፣ ደሓር ከም ዝነገረትኒ ግና ውዕለታይ ከቢድዋ ንፍቕራዊ ሕቶይ ከም ተቐበለቶ ነጊራትኒ። መጀመርታ ፍቕራዊ ሕቶይ ምስ ተቐበለቶ ብጣዕሚ እየ ተሓጒሰ። ናይ መጀመርታ ፍቕረይ ኣይከሰርክዋን እሺ በለትኒ። ጽቡቕ ስምዒት እናተሰምዐኒ እንትንጸንሕ ብዙሕ እዋን ከይወሰድና ብናታ ምኽንያት ተፈላለና። እዚ ጸገም እውን ንሳ ዘየፍቀረትኒ ብምንባራ እዩ። ስለ ዘየፍቀረትኒ ኸኣ ፍቕራዊ ህይወትና ክሰምር ኣይከኣለን። ድሕሪ እዛ ግዘ ኣብ ህይወተይ ምስ ማንም ጓል ኣንስተይቲ ክፋቐርን ፍቕሪ ክምስርትን ከም ዘይብለይ ደምደምኩ። ብድሕሪ እዚ ድማ ኣብ ህይወተይ ናይ ወዲ ዓርኪ ይኹን ኣፍቃሪት ሒዘ ኣይፈልጥን። ከምቲ ዝበልክዎ እንዳገበርኩ እውን ከኣ ህይወተይ ከስምር ይጽዕር። ድሕሪ ዝኾነ ግዘ እቲ ናይ ምስታይ ልምደይ ከጽልአኒ ጀመረ እሞ ንኽገድፎ ክሙክር ጀመርኩ። ሓደ ሓደ መዓልቲ እናወጻኹ ይሰቲ፣ ዝበዝሕ መዓልቲ ኸኣ ኣብ ገዛይ እናምጻኹ ዝተወሰነ ይሰቲ። ከምዚኣ እናገበርኩ ምስታይ ክቕንስ ይጅምር። ኣብዚ ግዘ መስተ ንምቁራጽ ኣብ ዝሓሰብኩሉ ሰዓት ሃንደበት ሓደ መዓልቲ ካብ ስርሐይ ወክ እናገበርኩ ናብ ገዛይ እናኸድኩ እናሃለኹ ሓንቲ ምልክዕቲ ጓል ሄዋን ብቕድመይ ክትመጽእ ረኣኽዋ። ጽባቐኣ ብጣዕሚ ማሪኹኒ። ኣከዳድናኣ፣ ኣካይዳኣ፣ ጸጉራ፣ ኮታስ ኩሉ ነገራ ብሓደ ግዘ ስሒቡኒ። ብርሑቕ ደሚቓ ዝተረኣየትኒ ጎርዞ እናቐረበት ብዝኸደት ቁጽሪ መልክዓ እናገለሀ እናጸበቐት ትመጽእ። ኣብ ጥቓይ እንትትበጽሕ ብድፍረት ኣብ ቅድሚኣ ጠጠው በልኩ። መቸም ዓርሰ እምነት ዝበሃል ነገር ንስኽፋነይ ዓብሊልዎ እንድዩ። ብድፍረት ኣብ ቅድሚኣ ጠጠው ኢለ ኢደይ ዘርጋሕኩላ። ንሳ እውን ንዝተዘርግሐ ኢደይ ጨቢጣ ሰላም በለትኒ። ካብ ኩሉ ብዙሕ ዘይምክባዳ ፈትየዮ። ዊልያም ኢለ ስመይ እንትነግራ ሳቤላ ኢላ ስማ ነገረትኒ። ስማ ብጣዕሚ ፈትየዮ። መተኣታተዊ ክኾነኒ እውን ስማ ጽቡቕ ከም ዝኾነ ገለጽኩላ እሞ ኣመስገነትኒ። ጠጠው ኢልና ንእሽተን ምስ ኣዕለልና ሞባይለይ ኣውጺኤ ናይ ስልኪ ኣተኹ እሞ ቁጽሪ ስልካ ንኽትነግረኒ ሓተትኩዋ። ንሳ እውን ንእሽተን ምስ ተማትአት ቁጽሪ ስልካ ጸሓፈትለይ እሞ ብቕልጡፍ ሴቭ ገይረ ተሰናቢተያ ኸድኩ። ኣብ መንገደይ ንዓ ምርካበይ ብጣዕሚ ኣሐጎሰኒ። ከም ሽዓ መዓልቲ ኣይተሓጎስኩን። ሕጉስ ኮይነ ኸኣ ናብ ገዛይ ኣተኹ። ብድሕሪ እቲ መዓልቲ ንኻሊእ መዓልቱ ደወልኩላ እሞ ጽቡቕ ኮይና ኣዕለልና። ብስልኪ እንተነዕልል ከኣ ድምጻ ከም ገለ ፈተኽዎ። በቃ ብኹሉ ነገራ ሰሓበትኒ። ደስ በሃሊት ጎርዞ ገይረ ወሰድኩዋ። ገና ውሽጣ ከየጽናዕኹ ብዛዕባ ህይወታ ገዝኣን ከይፈለጥኩ ክረኽባ ተሃንጠኹ። መዓልቲ ቆጺርና ኸኣ ሓደ ምሸት ብሓደ ተራኸብና። ምሸት ንራኸብ ኢለያ ምንም ከይበለት እሺ ምስ በለትኒ፣ ወይ በይና ክትነብር ኣለዋ ወይ ከዓ ዝቆጻጸራ የብላን ኢለ ሓሰብኩ። ናብቲ ናይ ቆጸራ ቦታ ኣነ ቀዲመያ ጸናሕኩ። ሰዓት ኣኺሉ ንሳ እንትትመጽእ ካብ ርሑቕ ኣብ ዓይነይ ኣተወት። ዝተኸደነቶ ክዳን ብጣዕሚ ንዓይኒ ዝስሕብ ዓይነት ኣከዳድና እዩ ነይሩ። ቀስ እናበለት ናባይ እንትትመጽእ ኣብ ጎነይ ክሳብ ኮፍ እትብል ሓጸጽኩ። ናይ መጀመርታ ቆጸራና ብጣዕሚ ደስ በሃልን ክልቴና ዝተሓጎስናሉ መዓልቲ እዩ ነይሩ። ብዛዕባ ናይ ባዕልና፣ ብዛዕባ ህይወትና ኸኣ እናዕለልና ጽቡቕ ተላለና። ንሳ ከም ዝነገረትኒ ህይወታ በይና እያ ትመርሓ። ማለት ከምዚ ኸማይ ተኻርያ ትነብር። ስራሕ ከም ዘይብላን ህይወታ ኣብ ደገ ኮይኑ ገንዘብ ዝሰደላ ሰብ ከም ዘለዋን ኣረዳእትኒ። ኣነ እውን ኣሕጽር ኣቢለ ብዛዕባይ ገሊኣ ሓቂ ገሊኡ ኸኣ ሓስየ ዘርዘርኩላ። ኣብ ሓደ መዓልቲ ውሽጢ ጽቡቕ ቅርርብ ፈጢርና፣ ደስ ዝብልን ተናፋቒ ዝኾነ ግዘን ኣሕሊፍና ተፈላለና። ብድሕሪ እታ መዓልቲ ንሳ እውን ፍትሕ ምባል እትፈቱ ዓይነት ጓል ስለ ዝነበረት እናተደዋወልና ብሓደ ስትይ ነምሺ። እንትንሰቲ ዓቐን ኣይነበሮን። ንሳ እውን ብርክት ዝበለ ገንዘብ ይለኣኻ ስለ ዝነበረ ክሳብ እንሰክር ሰቲና ንኣቱ። ሓደ እዋን ሰኺራ ብዛዕባ እቲ ገንዘብ ዝሰደላ ወዲ ነገረትኒ። እቲ ወዲ ኣፍቃሪኣ ከም ዝኾነን ተመርዕዩ ንኽወስዳ ኣብ ፕሮሰስ ከም ዘሎን ነጊራትኒ። እዚ ምስ ሰማዕኹ ቂር ዋላ እኳ እንተበለኒ፣ ደሓር ግና ኩሉ ነገር ገዲፈ ከም ቀደመይ ይቐርባ። ቅርርብና ካብ ምሕዝነት ውጽእ ዝበለ ዓይነት እዩ ነይሩ። እንታይ ከም ዝነበረ ርክብና ንዓና እውን ግልጺ ኣይነበረን። መዓልቲ መዓልቲ ግን ብሓደ ስትይ ነምሺ። ኣብዚ ብሓደ እንትንሰቲ ከም ምሕዝነት ዘይኮነስ ልክዕ ከም ፍቑራት ተሓቋቒፍና እዩ ምስ ሰተና እውን ከዓ ሓቒፈ ናብ ገዝኣ ይብፅሓ እሞ ኣነ ናብ ገዛይ ይኸይድ። ብደንቢ እንዳተቐራረብና ምስ ከድና ግና ኣነ ንዓኣ ኣፋንየ ንገዛይ ምምላስ ኣቋረፅክዎ። ምኽንያቱ እውን ከዓ ኣብኡ ኣብ ገዝኣ ይሓድር ስለ ዝነበርኩ እዩ። ስተይ እንትነምሺ ስኻር ዝበሃል ነገር እናዓብለለና ኣብ ገዝኣ ብሓደ ንሓድር። ንሳ ከዓ ብሓደ ምሕዳር ምስ ጀመርና ካብ ቀደማ ብዝበለፀ ክትቀርበንን ክተፍቅረንን ትጅምር። ካባይ ክትፍለይ ትደልን በበሰዓቱ እናደወለት ተዕልለኒ። በዚ ኩሉ ተግባራታ ከዓ ከም ዘፍቀረትኒ ተረዳእኹ። ናተይ ነገር ፍቕሪ ኣይነበረን። ብተለምዶ ዓይናዊ ፍቕሪ እናበልና እንፅውዖ እዩ ነይሩ ናተይ ነገር። እዚ ማለት ንሳቤላ ኣየፍቅራን ነይረ፣ ግና ከዓ ደስ ስለ ትብለኒ ምስኣ ይሓድር፣ ምስኣ ፅቡቕ ግዜ ይሕልፍ። እንተ ንሳ ግና ካብዚ ብኣንጻሩ ኮይና ብጣዕሚ ኣፍቀረትኒ። እዚ ስምዒታ ከዓ ብዝተራኸብና ቁፅሪ እያ ትገልፀለይ። ኣነ ዝተወለድኩ ኣብ ኤርትራ እዩ። ምስ ዓበኹ እየ ናብ ኣዲስ ኣበባ መፂአ ምንባር ዝጀመርኩ። ሳቤላ እውን ልክዕ ከምዚ ኸማይ ኤርትራዊት ኮይና ኣብ ኣዲስ ኣበባ እትነብር ሰብ እያ ነይራ። በዚ ነገራ ከዓ ካሊእ ዝፈትወላ ጎኒ እዩ። ምኽንያቱ ጓል ዓደይ ምዃና ኣይፀላእኽዎን። ንሳ እናፍቀረትኒ ኣነ እናተፈቐርኩላ ከዓ ፅቡቕ ግዜ ነሕልፍ። ብኸምዚ እንትንቅፅል ኣብ መንጎ እቲ ኣፍቃሪኣ ናብ ኣዲስ ኣበባ ይመፅእ። ንሱ ምስ መፀ ሳቤላ ቢዚ ኾነት። በብሰዓቱ ትድውለለይ ዝነበረ ተቋረፀት። ግና ከዓ ብጣዕሚ ኣፍቂራትኒ ስለ ዝነበረት ናይ ግድን ኣብ ሓደ መዓልቲ ንሓደ ሰዓት ዝኣክል ንራኸብ እሞ ዝለመድናዮ ጌርና ንፈላለ። ኣነ ግና እዚ ነገር ስለ ዘይፈተኽዎ ንዓይ ገዲፋ ምስ ኣፍቃሪኣ ግዜኣ ክተሕልፍን ዝሓሰበቶ ፕሮሰስ ኣሳኺዓ ክትኸይድን ነገርክዋ። እንተ ንሳ ግና ፍጹም ዘይተጸበኽዎ መልሲ ሃበትኒ። ንዕኡ ከም ዘይተፍቅሮን ንዓይ ከም ተፍቅረኒ ነጊራ። እቲ ሓቂ ነቲ ሓደ ኣፍቃሪኣ ነጊራ ምሳይ ክትቅጽል ከም ትደሊ ነጊራትኒ። ኣነ ኸዓ እዚ ነገር ስለ ዘይደሊ ብዙሕ ክመኽራ ጀመርኩ። መወዳእትኡ ምስማዕ ምስ ኣበየትኒ ከም ዘይደልያን ከም ዘየፍቀራን ነገርክዋ። እዚ ምስ በልክዋ ግና ሕማቕ ነገር ተዛሪባትኒ። ምሳይ እንተዘይኮይና ህይወታ ከም እተጥፍእ ነጊራትኒ። በዚ ኸዓ ብጣዕሚ ተጨናነቕኩ። እንታይ ክውስን ከም ዘለኒ ጨኒቑኒ ኣሎ እሞ እንታይ ክገብር ትመኽሩኒ? ኣነ ነዛ ጓል ፍጹም ፍቕሪ የብለይን እሞ እሳ ድማ ግድን ምሳኻ ክኸውን ኣለኒ ትብለኒ ኣላ። ብዘይ ድሌተይ ንኸይትሕነቕን ሕማቕ ውሳነ ንኸይትውስንን ኢለ ምስኣ ዶ ክኸውንስ ዋላስ ባዕላ ትፈልጥ? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መፅሓፍ ቦታ ግደፉለይ፣ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹም እውን ሓሳብ ርእይቶ እንተ ደኣ ሃልይኩምን ኣብ ናይ ኮመንት መፅሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።